ኤርትራውያን ነበርቲ ሰሜን ኣሜሪካን ካናዳን ከም መቐጸልታ ናይቲ በብግዜኡ ዘካይድዎ ኩነታት ሃገሮም ዝፈልጥሉን ኣበርክቶኦም ዝግምግሙሉን ሃገራዊ ምትእኽኻባት መንእሰያት ህግደፍ ኣብተን ሃገራት 10ይ ዋዕላኦም ኣካይዶም። ካብቲ ቦታ ዝበጽሓና ጸብጻብ ኣሎ፣ ኣርሴማ ኣስመሮም ከተቕርበልና እያ። 10ይ ዋዕላ መንእሰያት ህግደፍ ከምኡውን ጉጅለታት ህግደፍ ቁጽሪ 2 ኣብ ሕቡራት መንግስታት ኣሜሪካን ካናዳን ምዕቃብን ምኹላዕን ሃገራዊ ባህልን መንነትን ኣብ ትሕቲ ዝብል ቴማ ካብ 28 ነሓሰ ክሳብ 1 መስከረም ኣብ ከተማ ዋሽንግተን ዲሲ ተቓኒዑ። ኣብቲ ነባራት ሓለፍቲ ውዳበታት፣ ኣባላት ዋርሳይ መንእሰያትን ሕድርን ዝተረኽብሉ ዋዕላ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብቴሌኮንፈረንስ ኣብ ዘመሓላለፎ መልእኽቲ፣ መስርሕ ህንጸት ሃገር ናብ ሓድሽ መድረኽ ክሰግርን መደባት ጥሙር መኸተ ክድልድልን ሕሉፍ ተመክሮ ህዝባዊ ግንባር ገምጊምካ ምሕያሉ ወሳኒ ከም ዝኾነ ብምግላጽ፣ ውዳቤታት ብብዝሕን ዓይነትን ክድራዕን ኣድማዒ ክኸውንን ኣዘኻኺሩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብግዲኡ ኣብ ዘስምዖ ቃል፣ እቲ ዋዕላ መሰጋገሪ መድረኽ ናብ ዝሓየለን ዝበረኸን ሓድሽ ምዕራፍ ከም ዝኾነ ብምጥቃስ፣ ኤርትራዊ መንእሰይ ኣብ ዝሃለወ ሃልዩ ምስ ህዝቡን መሪሕ ውድቡን ኮይኑ ንዝኾነ እንተታት ድሉው ምህላዉ ዘረጋገጸ ዋዕላ እዩ ክብል ኣስሚሩሉ። ኣብ ኤምባሲ ኤርትራ ሓላፊ ጉዳያት መንእሰያትን ውድባዊ ጉዳያትን ኣቶ ዳዊት ሃይለ ብወገኑ፣ ንህሉው ኩነታት ውዳበ መንእሰያት ብዝምልከት ኣብ ዘቕረቦ ጸብጻብ፣ ውዳበ መንእሰያት ዓመታዊ ብብዝሕን ዓይነትን እናሓየለ ይኸይድ ምህላዉ፣ በዚ ድማ ኣብ ትግባረ ሃገራዊ ዕላማታት ርኡይ ፍረ ይምዝገብ ከም ዘሎ ኣብሪሆም። ኣብቲ ዋዕላ ብኤርትራውያን ምሁራት ንኣገዳስነት ምድራዕ ሃገራዊ መንነትን ክብርታትን፣ ውዳበን ረብሓታቱን፣ ስነ ኣእምሮኣዊ ኲናትን ኣገባባቱን፣ ከምኡውን ካልእ እዋናዊ ዛዕባታት ብዝምልከት ኣስተምህሮታት ክወሃብ እንከሎ፣ ኣሜሪካውያን ብሓዙት ኤርትራ ድማ፣ ህዝብን መንግስትን ኤርትራ ልኡላዊ ክብረቶምን ነጻ ፖለቲካዊ መስመሮምን ንምውሓስ ንዘርእይዎ ዘለዉ ዘይጸዓድ ቃልሲ ዘለዎም ኣድናቖት ብምግላጽ፣ ሃገራዊ ረብሓኦም ንምርግጋጽ ኣብ ውሽጣዊ ዓቕሞም ተመርኲሶም ዘካየድዎ ጻዕሪ ብዝለዓለ ክቕጽልዎ ዘለዎም እምነት ገሊጾም። ዋዕለኛታት ኣብ መወዳእታ ዓይነታዊ ገስጋስ ኣብ ውዳበታትን ሃገራዊ ንጥፈታትን ንምርግጋጽ ዝዓለመ 13 ነጥብታት ዝሓዘ ደምዳሚ ኣዋጅ ብምውጻእ ዋዕላኦም ዛዚሞም።